مستيات بيتنا. سلام كم يصنحكم كبرات تخاتلتنا قدما ሚኒስተር ኢትዮጵያ አብይ አሕመድ ትማል ምሸት በቋንቋ ትግርኛ ኣብ ዘካየዶ ቃለ መሕትት ንሕወሓትን ህግደፍን መልእኽቲ ኣመሓላሊፉ ነይሩ። ነቲ ንህግደፍ ዝምልከት መልእኽቲ ድሮ ኣብ ናይ ትማል ምሸት መደብና ኣቕሪብና የለና ናይ ሕወሓት ከ ነዚ ስዕብ ይመስል አብይ ይብል ኩናት ትግራይ ዝተጀመረሉ ምኽንያት ሕወሓት ንለውጢ ብዘይ ምቕባሉን በኣንነት ስለዝተወጠረን እዩ። ሕወሓት ብሓደ ናብ ባይታ ክወርድ ዘይክእል ቡሉይ ስነ ሓሳብ ተኣሲሩ ዘሎ ውድብ እዩ። ንህዝቢ ጥራሕ ዘይኮነስ ንህልውንኡ ከይተረፈ በኣሉታ ንዝፀሉ ስጉምቲ ዓይኑ ዓሚቱ እዩ ዝኣትዎ። እዚ ከዓ ናይ ሓደ ጥዕና ዘለዎ ውድብ ፖለቲካዊ ባህርያት ኣይኮነን። ሕወሓት ሓድሽ ነገር ዘስምዕ እዝንን ዘርኢ ዓይንን የብሉን፣ ክርእን ክሰምዕን እውን ድልው ኣይኮነን። ዓለምና ኣብዚ እዋን ብኸቢድ እያ ተለዊጣ ዘላ። ዘለናዮ ዘመን ናይ ሰብ ሰርሖ ብልሒ ዘመን እዩ። ሕወሓት ግን ነዚ ክቕበል ኣይክእልን። ነቲ ናይ 50 ዓመት ዝኣረገ ስነ ሓሳብ እዩ ሒዙ ነቒፁ ዘሎ። ብሓፂሩ ምስ ዝሞተን ዘይሰርሕን ኮሙኒስታዊ ሓሳብ ከም ቁርዲድ ተጣቢቑ ተሪፉ። ንግዜ ንምሰል ንዝበለ ናይ ለውጢ ሓይሊ ከዓ ከም ጸላኢኡ ቆፂርዎ፣ ከጥፍኦ እውን ፈቲኑ ነይሩ። እቲ ናይ ለውጢ ሓይሊ ግን ዘይቁርጠም ዓረ ኮይንዎ። ሕወሓት ብቐሊሉ ድላዮም ክገብሩ ዝኽእሉ መሲልዎም ነይሩ፣ ግን ኣይከኣሉን። ምስቲ ናይ ለውጢ ሓይሊ ሓቢሮም ኣብ ክንዲ ምስራሕ ድማ ኩናትን ጥፍኣትን መሪፆም። በዚ ከዓ ናብ ዘይደለናዮ ኩናት ኣቲና። ሕማቕ ኣጋጣሚ ኮይኑ ህዝቢ ትግራይ ነቲ ኣደራዕ ተሰኪምዎ። ከምቲ ላም ሓዊ ወለደት ከይትልሕሶ ነደደት ከይትጉሕፎ ወለደት ዝበሃል ንህዝቢ ትግራይ እውን ከምዚ ይጋጢምዎ። ሕወሓት ብስም ክልላት ፍሉያት ሓይልታት ከም ዝምስረት ብምግባር ንሓድሕደን ከም ዝፋጠጣ ገይሩ። ኣብ ኢትዮጵያ ተስፋ ንኸይህሉ ሰሪሑ። ንሕና ንሃገራዊ ሓድነትና ከነድሕን ኢና ተንቀሳቒስና። ነቲ ጥሩፍ ሓይሊ ግን ናብ ኩናት ከም ዝኣቱ ገይርዎ። ጥሩፋት ጉጅለ ሕወሓት ነቲ ዝመፀ ለውጢ ከም ንዕኦም ከጥፍእ ዝመፀ ሓይሊ ገይሮም እዮም ተረዲኦሞ። ሕወሓት ዝወስዶ ኩሉ ፖለቲካዊ ውሳነ ካብቲ ናይ 50 ዓመት ዝበለየ ስነ ሓሳቡ ዝምንጭ እዩ። እቲ ሕጂ ንኩናት ውጥም ቅልቅል ዝብሎ ዘሎ ከዓ ካብኡ እዩ ዝብገስ። ጉጅለ ሕወሓት ኣብ ክንዲ ምስቲ ናይ ለውጢ ሓይሊ ሓቢሩ ብምስራሕ ነብሱን ህዝቡን ዝቕይር ምስቶም ጨና ልምዓት ዘይፈልጡ ሓይልታት ድሕረት ወድኽድኽ ክብል እዩ መሪፁ። ከም ዕቡድ ከልቢ ከዓ ምስ መንእሰይ ትግራይ፣ ምስ ኣባላት ፀጥታ ትግራይ፣ ምስ ምሁራትን ዲያስፖራን ብሓፂሩ ምስ መላእ ትግራይ ኣብ ቅርሕን ተኣትዩ። ብናተይ ርድኢት መንእሰይ ስልጣን እንተዝሕዝ ናብ ዝኹሉ ጣጣ ኣይምተበፅሐን። ምኽንያቱ ብዘመናዊ ቋንቋ ክንረዳዳእ ምኽኣልና። ዜጋታት ማንታ ሃገራዊ መንነት ክህልዎም እዩ ተሰሪሑ። በዚ ከዓ ትርጉም መንነት ምክፍፋል ስልጣን ብኸመይ መንግስቲ ይቀውምን ኣብ ዝብል ዘይምርድዳእ ተፈጢሩ። መሪፅናዮ ዘለና ፌደራሊዝም ብኸመይ ክሰርሕ ኣለዎ፣ ዘለዉ ቅሬታታት ብኸመይ ይምለሱን ካልኦት ዝኣመሰሉ ሕቶታትን ግድን ክምለሱ ዘለዎም እዮም። እዚኦም ግን በቲ ሕወሓት ዝመረፆ መንገዲ ክምለሱ ኣይክእሉን እዮም። ኩናት ኣብ ዕንክልል እዩ ዘንብረካ። ዓንኬል ቅርሕንቲ ንሓንሳብን ንሓዋሩን ክስበር ኣለዎ። ብወገና መፍትሒ ብዘተ ጥራሕ ክመፅእ ኣለዎ ኢልና ኢና ንኣምን። ኣብ ትግራይ ግን ህዝቢ ከይመያየጥ ተዓጊቱ ኣሎ። ንሕና ጉዳይ ፍትሒ ብመንገዲ ውዕል ፕሪቶርያ ክረጋገፅ ኢና ሰሪሕና። ኩናት ብሕወሓት ከም ዝጀመረ ኩሉ ዝፈልጦ ሓቂ እዩ። ንሕና ብወገና ምጥሓስ ሕጊ ብዘይሻራዊ መገዲ ክፃረ ኣለዎ ኢልና ንኣምን። ፍትሒ ከዓ ካብ ፖለቲካዊ ሻርነት ነፃ ብዝኾነ መገዲ ክዳነ ኣለዎ። ስምምዕ ፕሪቶርያ ኣብ መንጎ መንግስቲ ፌደራልን ንኩናት ትግራይ ዝመርሑ ዝነበሩ ኣካላትን ዝተፈረመ ውዕል እዩ። ብሓደ ኢድካ ግን ምጥቃዕ ኣይከኣልን። በቲ ውዕል መሰረት መንግስቲ ፌደራል ንመዕርፎ ነፈርቲ መቐለ ክሕሉ፣ ኣገልግሎታት ናብ ዝነበሮም ክመልስ፣ ንዕጡቃት ከጣይስ፣ ንዝተመዛበሉ ናብ ኣባይቶም ክመልስ ሓላፍነት ኣለዎ። ሕወሓት ከዓ ብቐዳምነት ዕጥቂ ክፈትሕ እዩ ተሰማሚዑ። ምኽንያቱ ብክልቲኡ ወገን ዕጥቂ ዝዓጠቐ ሰራዊት እንተሎ ሰላም ምርግጋጽ ስለ ዘይከኣል። ብሓባር ክፍጸሙ ዘለዎም ጉዳያት ኩናት ደው ምባል፣ ጊዜያዊ መንግስቲ ትግራይ ብሓባር ምቋም። እዚ ማለት ንሕና እውን ከም ብልጽግና ኣብቲ ጊዜያዊ መንግስቲ ክንኣቱ መሰል ነይርና። ናብ ግጭት ካብ ዝወስዱ ናይ ቃላትን ካልእን ተግባራት ምቁጣብ፣ ተመዛበልቲ ንኽምለሱ ምዕያይን፣ ዘከራኽሩ ከባቢታት ብሕገ መንግስታዊ ኣካይዳ መፍትሒ ምምጻእን እዩ። ፕሪቶርያ ኩናት ደው ከም ዝብል ምግባሩ ዓብ ዓወት እዩ። ሕወሓት ካብ መዝገብ ግብረ ሽበራ ተላዒሉ፣ መንግስቲ ባጀት ሰሊዑ፣ ናይ ፖለቲካ እሱራት ፈቲሑ፣ ናይ መብራህቲ ስልክን ካልእን ኣገልግሎታት መሊሱ።
ኣብ ትግራይ ዳርጋ ሙሉእ ህዝቢ ትግራይ እዩ ተፈናቂሉ ነይሩ ብዙሕ ሰብ ካብ ራያን ካብ ወልቃይትን ጥራሕ ዝተፈናቀለ ይመስሎ ይኸውን ግን እቲ ሓቂ ከምኡ ይኮነን ድሕሪ ውዕል ፕሪቶርያ እምበኣር ብዙሓት ናብ ኣባይቶም ተመሊሶም እዮም እቶም ገና ዘይተመልሱ ከዓ ጥሩፍ ሓይሊ ሕወሓት ይዕንቅፅ ስለ ዘሎ እዮም ክምለሱ ዘይከኣሉ ስምምዕ ፕሪቶርያ ሙሉእ ብምሉእ ክፍፀም ዘይኮነሉ ምክንያት ሕወሓት ነቲ ውዕል ብምሉኡ ኣብ ክንዲ ዝሰርሓሉ መሪፁ ይወስድ ስለ ዘሎ እዩ ከምቲ ጭጉራፍሲ ባዕላ ሃሪማ ባዕላ ተእዊ ከም ዝበሃል ሕወሓት ከዓ ነቲ ውዕል ባዕሉ ረጊፁ ከብቅዕ ከም መበገሲ ዳግማይ ኩናት ይወስደሎ ስለዚ ስምምዕ ፕሪቶርያ ብሓደ ኢድካ ዘይጣቕዖ ስምምዕ እዩ ሕወሓት ጥሩፍ ሓይሊ እዩ ንብሎ ዘለና እቲ ሓይሊ ብመሪሕነትን ኣባላትን ተኸፋፊሉ ካብ ህዝቢ ንበይኑ ተነፂሉ ስለ ዝተረፈ እዩ ህዝቢ ትግራይ ብፍላይ መንእሰያት ትግራይ ዕጡቃት እውን ሓዊሱ እምቢ ንኩናት ክብል ንሪኦ ኣለና እዚ ከዓ ኣብ ኩሉ ትግራይ ክሰፍሕ ዘለዎ እዩ እቲ ጥሩፍ ሓይሊ ግን ኣብ ምድላው ኩናት እዩ ዘሎ እቲ ዘሰክፍ ከዓ ብቁሉዕ ምስ ፀረ ኢትዮጵያ ዝኾኑ ሓይልታት ምፅማዱ እዩ ኣብ ሃገሩን ህዝቡን ዘለዎ ተስፋ ምስ ተዳኸመ ተስፍኡ ኣብ ናይ ደገ ሓይልታት እዩ ክገብር ተገዲዱ ናይ ልምዓት ባጀትና እናመንጠለ ቀለብ ዕጡቃት ይገብሮ ኣሎ ህዝቢ ትግራይ ካብ ልምዓትን ወፍርን ክርሕቕ ይሰርሕ ኣሎ ጥሩፍ ሓይሊ ሕወሓት ኩሉ ግዜ ኩናትን ወረኩናትን ምፍጣር እዩ እዚ ጥራሕ ዘይኮነ ንወርቅን ካልኦት ማዕድናትን ትግራይ ሸይጡ መግዝኢ ብረት የውዕሎ ኣሎ ሕወሓት ምስቶም ጨና ልምዓት ዘይፈልጡ ናይ ግዳም ሓይልታት ወዛሕዛሕ ይብል ኣሎ ካብ ምርጫ ቦርድ ተሰሪዘ ተመዛበልቲ ኣይተመለሱም ብዝብል ሰበብ ንኩናት ይዳሎ ኣሎ ኣነ ከዓ ኩናት እንተመሪፅኩም ከም ቀደም ይመስለክን ውሕጅ ይወስደክን ክብሎም ይደሊ ኢሉ ክቡራት ተኸታተልትና ብመሰረት ኣብይ ኣሕመድ ብቋንቋ ትግርኛ ዝሃቦ ቃለ መሕትት እቲ ኣብ መንጎ ሕወሓት ህግደፍን ብልፅግናን ዘሎ ወጥሪ ሰማይ ዓሪጉ ከም ዘሎ ዘመላኽት እዩ ድሕሪ ዝኩሉ ምፍጣጥ እንታይ ክመፅእ ይኽእል ከዓ ርዱእ ነገር እዩ ክቡራት ተኸታተልቲ መስትያት ቤትና ንሎሚ 4 መጋቢት 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና ኣብ ቀጻሊ ብኻልእ ኣርእስቲ ክንራኸብ ኢና ድሓን ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي